ዝሓየለ ቆላባይ ብጥይት ክንብልን ከለና ካብ ርሑቕ ተኪሱ ዕላሙ ዝሃርም ወይ ዝበዝሑ ሰራዊት ጸላእ ዝምንጥል ክኸውን ይኽእል እዩ። እዚ ሎም እንሪኦ ግና ኣብ ታሪክ እቲ ዝበለፀ ተኳሳይ ወይ ዝበለፀ መንጣላይ ተባሂሉ ተመዝጊቡ ዘሎ እዩ። እዚ ማለት ብዙሓት ሰራዊት ጸላኢ ካብ ስራሕ ወፃኢ ዝገበረ ማለት እዩ። ሰላም ክቡራት ሰማዕትና፣ እዚ ሎም እንሪኦ ዜና ሕሲ መንጣላይ ብጥይት ወይ ስናይፐር ሲሞ ሃውሃ ዝበሃል ኮይኑ ኣብ ሰራዊት ፊንላንድ ናይ ካልኣይ ለተናንት ማዕርግ ዝነበሮ እዩ። ንሱ ኣብቲ ምስ ሩስያ ተገብረ ኩናት ሓጋይ ተባሂሉ ዝጥቀስ ደማ ውግእ ኣስታ 900 ዝኣኽሉ ሰራዊት ሩስያ ዝቐተለ እዩ። እቲ ግጭት ኣብ መንጎ ሕብረተ ሶቪየትን ፊንላንድን ተኻየዱ ኮይኑ ንኣሳ 3 ኣዋርሕ ድማ ተኻይዱ። ግዜ ክዕየርን ከሎ ሓፂር እኳ እንትኾነ ኮይኑ ግና ስም ሃውሃ ኣብ ታሪክ ክስነድ ዝኽእል እዩ። ኣብተን 3 ኣዋርሓት ኣስታት 25,900 ሰራዊት ፊንላንድን 126,900 ሰራዊት ሩስያን ተሰዊዖም። ፀብፀባት ፊንላንድ ከም ዘመልክትዎ ሃውሃ ኣብ ታሕሳስ 22,939 ኣስታት 138 ሰራዊት ሩስያ ኣብ ጥሪ 26,940 ድማ 199 ኣብ 17 ልካቲት 1940 ድማ 217 ኣብ መጋቢት 7/1940 ድማ 259 ሰራዊት ሩስያ ቀቲሉ። ኣብታ መወዳእታ ተጣቒሰ ዘላ ዕለት ሃውሃ ብኸቢድ ተወጊኡ ነይሩ። ኣብ የማናይ ክፋል ምዕጉርቱ ስለ እተሃርመ ታሃሪሙ እንከሎ ዘርእዩ ስእልታት ብብዝሒ ተዘርጊሖም ይርከቡ። በዚ ምኽንያት እዩ ዘፍርሕ ኮይኑ ተሳኢሉ ዝርከብ። ኮይኑ ግና እዚ መጓእቲ ካብ ዝኾነ ነገር ኣየሰናኸሉን። ኣብ 1905 እተወለ ሲሞ ሃውሃ ኣብ መበል 97 ዕድሚኡ ኣብ 202 እዩ ካብዚ ዓለም ብሞት ተፈልዩ። ኣብ ሓንቲ ምስ ሩስያ እትዳወብ ከተማ ፊንላንድ ተወሊዱ። ወዲ 20 ዓመት ምስ ኮነ ኣብ በርጌሳዊ ሓለዋ ፊንላንድ ብወለንታ ኣገልጊሉ ቅድሚ ናብ ሰራዊት ምኽታቡ ሃብረም ሃደናይ ከም ዝነበረን ኣብ ብዙሕ ናይ ጨመተ ተኽሲ ውድድራት ድማ ብልዑል ነጥቢ ይሓልፍ ከም ዝነበረን ይንገረሉ። ኣብ ቤቱ ብዙሓት ስልማታት ጠንጠልጢሎም ይርከቡ። ድሕረ ማይቲኡ ምርኩስ ብምግባር ኣብ ሰራዊት ፊንላንድ ከም ቆላባይ ወይ ስናይፐር ኮይኑ ተመደበ። እቲ ኩናት ተኻየደሉ ቦታ ብውርጭ እተሸፈነ ስለ ዝነበረ እቶም ወታደራት ዝለብስዎም ዝነበሩ ወታደራውያን ልብስታት ፃዕዳ ነበሩ። እዚ ኸዓ ኮነልካ ንጸላእ ንምድንጋርን ምስቲ ቦታ ንምምሳልን እተገብረ ይመስል። ሰራዊት ሩስያ ግና ከምቲ ንቡር ወታደራዊ ልብሲ ስለ ዝለበሱ ንኽልለዩን ፈሊኻ ብቕጭ ሕርሙ ንኽቕተሉን ቀሊል ነበረ። መራኸቢ ብዙሃን ፊንላንድ ንሃውሃ እቲ ዘይረአ ወታደር ብምባል ጻዕዳ ሞት ዝብል ቅጽል ስም ሃበኦ። ሃውሃ ዝልለየሉ ዝነበረ ባህሪ ኣዝዩ ትሑት ሰብ ነበረ። ብመሰረት ቢዝነስ ኢንሳይደር ሃውሃ ንግዳያቱ ክሳዕ 300 ሜትሮ ኣብ ዝርሕቕ ርሕቐት ኮይኑ ይጭምቶም ከም ዝነበረ ይሕበር። ምስቲ ቦታ ይመሳሰል ስለ ዝነበረ ማለት እቲ ዝለብሶ ዝነበረ ወታደራዊ ክዳን ነቲ ቦታ ይመስል ስለ ዝነበረ፣ እንተላይ ኣብ ኣፉ ውርጪ ውትፍ ስለ ዝነበረ ሰራዊት ሩስያ ነዚ ጻዕዳ ሞት ዝበሃል ዝነበረ ሃውሃ ከለለይዎ ኣገሞም። ሓደ እዋን ሓረቆቶም ክትፀወሩ ዘይከኣሉ ሩስያውያን ዓይኒ የብለይ ስኒ የብለይ ኢሎም ነቲ ሃውሃ ዝነበሩ ቦታ ብሞርታራትን ከበድቲ ብረታትን ናይ ዘለዎም ደብደብዎ። ኮይኑ ግና ንሃውሃ ክቐትልዎ ኣይከኣሉን። ኣብቲ ደብዳብ ቅሩብ ተለሓፂጡን ክዳኑ ድማ ንእሽቶ ተቐዲዱን ጥራይ ወፀ። ነቲ ስራሕ ምምንጣል ከም ሓደን ይሓስቦ ስለ ዝነበረ ወላ ስኽኽ ኣይብልን ዝነበረ። ጋዜጠኛታት ሰባት መቕታሉ ሕማቕ ይስምዖ እንተኮይኑ ምስ ሓተትዎ ግብአይ ዝኽእሎን እተባሃልኮን ጥራሕ እየ ገይረ ብምባል መለስ ኣሎ። ቦታ ክቕይር እንከሎ ትኪ ድምፅን ናይቲ ወንጨፍቲ ብርሃንን ከም ሽፋን ተጠቂሙ ካብ ቦታ ናብ ቦታ ብዘይፀገም ከይተለለየ ቦታታት ይቀያይር ነበረ። ኣብቲ ግዜ እቲ ካርታታት ብዙሕ ኣይስራሕ ኣሎምን ስለ ዝነበረ
ሐውሃ አምዝካር ክለቱ ተመርኪሱ ቦታታት የጽንዕን አለው ዝበሃል መሕቢ ቦታታት የናድን ነበረ እታ ኤም 28 ዝባር 30 ዝነበረት ብሮቱ ቴሌስኮፓዊ ርእየት አይነበራን ኮይኑ ግና በታ ብረት ጌሩ ናብሃድን ይወፍር ስለ ዝነበረ ነታ ብረት ጽቡ ጌሩ ይዝፈልጣ ዝነበረ ብቆልዑን ከሎ ኣብ ጫካታት ከይዱ ኣዕዋፍ ይሃድን ነበረ ነዘና ኣሹ ዝኾና ፍጡራት ክትሃድን እንተኾንካ ጨመታኻን ተኽስኻን ፍሉይ ክኸውን ኣለዎ በዚ ምክንያት እያቶም እምበኣር ብዙሓት ሃደንቲ ንፉዓት መልጠልቲ ዝኾኑ ኣብ ናይ ሰራዊት ርሕቀት ኮንካ ንዝንቀሳቐስ ዕላማ ጨሚትካ ክትሃርን ከቢድ እዩ ስለዚ እምበኣር ኣዕዋፍ ምህዳን እቲ ቐንዲ እምኒ መሰረት ምንጣላ ዝኾነ ንእሸን ከሎ ጽልዋ ንፋስን ዝናምን ኣብ ልዕሊ ሃድን እውን ተማሂርዎ እዩ ጽብርቱ ስለ ዝነበረ 26 ጊዜ መጥባሕቲ መንገጋ ገብር ፈተነ ኮይኑ ግና ገጽ ክዕራይ ካለ ደርጋምሉ ህይወቱ ከም ምጥን ዝኾነ ቀንዛ መንገጋ ነበሮ ከውትድርና ምስተጣይዘ ግዳያቱ ሰባት ዘይኮኑ እንስሳ ዘገዳም ከም እኒ ሸዓ ተቐርኑ ጥራይ ኮኑ ኣዒንቱ ኸዓ ከይደኸማይ ጭመታ ነበረ ምስ ፕሬዚደንት ፊንላንድ ናብ ሃደን ዝወፃሉ ኣጋጣሚ እውን ኣሎ ኣብ መወዳእታ ሓንቲ ካብ ዝበለን ጥቕስታት ሂብና ክንፋነወኩም ኩናት ባህ ዘብል ተመክሮ ኣይኮነን እንተኾነ ግና እዛ ሃገር ንሕና እንተዘይተኸላኺልናላስ መን እዩ ክከላኸለላ